كم يمسكم كبرات على تاوزينا نسمعكم. سبب سلطان حورات هاجرات نسبة قلولاو إثيوبيا انكم مفتحيو مقراص تصابو مخانيو يصوع له حلافي موهاد سباو حاجزات حورات هاجرات ويقع اوچا مارتن كريفز مس ببينهم سب مز إثيوبيا كم منستر وصاو قداياتن مكتل قدما منسترن دمك مكونن دكتور دبرتسيان ገብረሚካኤልን ካልኦትን ተራኺቦም ዑደትምውን ዛዚሞም بمسارة غازيطاو مجلس بيت صحفة اوچا غريفز مس فلوي لوخ افريقاو حبرت اوليسوغن اوباسانجو دحر مرخابمون صعبا سباو تبصحنت كم استزراربو تغليصلو اب تግራይ مزركبا قند قدات اتخوينات زغونا دقانستيو زتراخبو غريفز معلطاوي هيوتن نمقصال مغبن مسارتاو قربات مدهانيتن نمركاب زقالسا زلوان دقانستيو رخيبوم ازراريوم من زن مرر هيوت زحلفا زلو عدتاتن دقنن درو مصاي كلهم عالم كتحجزن الله اوني لهم مارتن كريفز التግራይ ابز بصحل وان قالوا سبب سلطان حورات هاجرات ون نبت بخينات تاسيو زركب كل الامحاره بصحم الله اتوم كا بروجرام مغبا عالم وهاد سباوي قدات حورات هاجراتن كالوتن زخونو زمركتهم سبمزي مسكل الامحاره هناص ركب بكادم غازيطاو مغلصي بيت صحفت اوچا يتقس كلاتهم اكلات صقيطهم ززاربلو مسمطن بزح تمزابلتي زدارك سباو حاجز زي مهلاويو اب كللات امحارن تግራይን بدمرو لعلي 7 مليون ህዝቢ بقطታ بزخينات تصاليلو كم مغلص اوچا حورات هاجرات مسكالوت اكلات كوينو سباو حاجز نمبصح خصعر مخانو زملكتو غريفز موداتا مفتحناي تقلولاو سلام مخانو صقيطم تزاريبوم اسيبوم كلاتهم وغنات نزيتقدبه سباوي حاجز متحببار كغورو صويام شنه تباهيلوم زصوعو گجل اطوات كاب معرب ولغا زوبا بيجن قندلان كاب زوبا قلمن نبرت كاب زفناقلو حلفتي منغست غليصوم اتم اطوات نكتمتات ابريسوم نسلاماويان سبات قتيلوم يبلو اتم منچتات كاب تم اطوات وغن غناستوها غبر ملسي زاغديلن شنه ويقع حيلتات وبو زبالو اطوات مدقع توريدوم ولنا نورداتات بيجن قندلان ابريسوم تقصاصيروم ون መንግስት ክከላኸልና አይካለን ህፃናት አለውና ነፍሰ ጾራት ዝሐመሙን ዝደኸሙን እውን አለውና አቤጊ ዝተቀትሉ ብዙሓት እዮም ይብል ንቪኦኤ ርኢቱ ዝሃበ ሰብ ሓላፊት ቢሮ ርክባት ምዕራብ ወለጋ ወይዘሮ ለሊሴ ሽብሩ ሰላማውያን ሰባት ካብ ቤጊን ቆንደላን ከም ዝተፈናቀሉ ካብ አባላት መሪሕነትን ሰራሕተኛታት መንግስትን ገሊኦም በቶም ዕጡቃት ከም ዝተቀትሉን ገሊፀን ኣለዋ حلافي بيرو ركبات كل الأورومي آتو هايلو الدنيا بوغنوم شان يزبال بجلعتو سلاماوان سبات النفنا على قبل على زيغاتات قفعي فتسم كامزل حبيرم نسو موسيقوم ورداتات بيجين كوندلان عب تحتي اتم عطوات ايودقوني لهم حلافي بيرو ركب منقستن هزبن كل الأورومي آتو هايلو الدنيا نتفنا قلتن محقازن اقرن متكالن صارتات يكبر كم زلو قالي صوملي الله يبل وكيلنا ناكور ملكا أبزل أخو ريبورت بوليس ممحدار دريدا مس حواحاتن شانيان ركب الله من زبالهم كلتميتن شمونتن سبات كم زعسر قاليسو قبل اللي تطرطرتي دحرز تخايده تفتاش استفلالي برتن أقحون كم زترخبون أفليتو إذا كم زي الكلو كوميشن سبعة مسألة إثيوبيا بسانكين نشي برتانياتات يحجزوا يوم الناتو بهالو زتحزو زيجاتات قداي بهرتوكور زمثل أتحزاز الرأيل يو كبل سجات قليتو بوليس دريدا جنا أتوم تورتراس تتحزو نمت أرز بكم بجس سلسترخ بنبر بمنتهم أيقونا ناي أتحزاز أجمعون يلن كم زبالة ريبورترنا أديس شوكول زلاخو زينا قليتو اب كينيا اوشت حدا ورحي استثلثن حمشتن ابيات تمرتي بحو خمس تبارعن اذا حدا غازي بركت زبل ابيات تمرتن كصوا خمس جددن زمصنا زين حبيرو سبب سلطان كينيا فصمت تبارع بعلم تمهارخم زخون بمتقاس اب كم عينت جبر زترخبه تمهاراي عدم لكعو كاب ما اد تمرتي كم زبارر اطنققم الله مقصال ابيات تمرتي كينيا زجمره قدم حدا ورحي ابيليو نابا اسو مصيلو قدمت مال السنبت طرح حمشت ابيات تمرتي تبارعنا الله بيت فرد السودان اغلغلوت انترنت نكخفت عزيزو بأسران حمشتن تقمت دحرز تخايد وتهدراو علوا بزي اغلغلوت انترنت نشاد شاي معلتي اب تقصر زلا سودان
ቤት ፍርዲ እቲ ሃገር ኣገልግሎት ኢንተርኔት ክምለስ ብይን ሂብሎ ከም ሓበሬታ ኣገልግሎት ሮይተርስ ካብ ተገልገልቲ ወገናት ድሕሪ ዝቐረበሉ ክሲ እዩ ቤት ፍርዲ ነተን ዛይን ኤምቲኣይን ሱዳንን ዝተባሃላ ትካላት ሰለስተ ወሃብቲ ኣገልግሎት ኢንተርኔት ነቲ ምቁራፅ ኢንተርኔት ክምልስኦ ወሲኑ ዘሎ ሓያሎ ሱዳናውያን ብኢድ እዙር ኣገልግሎት ኢንተርኔት ዋላ እኳ ክረኽቡ እንተጸንሑ ንዝበዝሕ ተገልጋሊ ኢንተርኔት ስለ ዝተዓጽወ ግን እቲ ወተሃደራዊ ክንፊ ንዝገብሮ ሰብኣዊ ጭፍጨፋ ጽቡቕ ሽፋን ከም ዝህብ ተሓለቕቲ ይጠቕሱ ምቁራፅ ኢንተርኔት ናብ ዳርፎር ዝካየድ ዘሎ ቅልውላው ኣጋዲዱ ነቲ ብመንግስቲ ዝግበር ግፍዒ ስእነት ተሓታታይነት ከም ዘፈቅድ እውን እቶም ተሓለቕቲ ወሲኾም ይገልጹ ኣብቲ ሃገር ንዝርከቡ ሓያል ስደተኛታት እውን እዚ ስእነት ኢንተርኔት እዚ ዓብይ ጸገም ከም ዝፈጠረሎም ሮይተርስ ይጽብጽብ ብጀነራል ዓብዱልፈታሕ አልቡርሃን ዝምራሕ ወተሃደራዊ ክንፊ ዕልዋ መንግስቲ ድሕሪ ምፍጻሙ ክሳብ ኣብ 2023 ዝግበር ምርጫ ብሰም ሞያ ዝቆመ መንግስቲ ክምስረት ምዃኑ እዩ ዝንገር ክልተ ሰሙን ድሕሪ እቲ ዕልዋ ግን ዛኪት እቲ ሃገር ካቢኔ ሚኒስትራት የብላን ኣብ ዝሓለፈ ሰሙን ኣብ ቤት ምክሪ ወከልቲ ህዝቢ ዩናይትድ ስቴትስ ዝሓለፈ ዓብይ ዘይሻራዊ ናይ መሰረተ ልምዓት ወፃኢታት ኣብ ዘድልዮም ግዜ ንፕረዚደንት ባይደን ብሰፊሑ ከም ዓወት ተራእዩሎ እንተኾነ ከምቶም ባይደን ቅድም ኢሎም ዝተዓወትሎም ሕግታት ኣብ ናብራ መብዛሕትኦም ኣሜሪካውያን ቁልጡፍ ለውጢ ዘይከምጽእ ይኽእል እዩ ይበል ሮብ ጋርቨር ዝለኣኾ ጸብጻብ ገብረ መድህን ከቕርቦ እዩ ፕሬዚዳንት ባይደን ኣብ መጀመርያ ናይ ስልጣን እዋኖም ብሰንኪ ለበዳ ኮሮና ቫይረስ ፋይናንሳዊ ጸገም ንዘጋጥሞም ካብ ፌደራል መንግስቲ ብቐጥታ ናብ ሒሳብ ባንኪ ሚልዮናት ኣሜሪካውያን ዝኣተወ ቀንዲ ናይ መነቓቕሒ ስጉምታት ወሲዶም እዮም እዚ $550 ቢልዮን ዝተመደበሉ ናይ መሰረተ ልምዓት እታወታት ግን ከምኡ ኣይሰርሕን ኣብ ናይ ኤሌክትሪክ መካይን መምልኢ ነቑጣታት ኣውራ መንገድታት ወደባት መዕረፎ ነፈርትን ዝኣመሰሉን ኣብ ኣዋርሕ ከይኾነስ ኣብ ዓመታት ወፃኢ ዝኸውን እዩ ክብሉ ተንተንቲ የጠንቅቑ ክኢላታት ናይዚ ውፅኢት ንምርኣይ ዓመታት የድሊ ይብሉ እዚ ግን ነቲ ሃገር ንምስጋር ዘለዎ ዝለዓለ ዓቕሚ ከም ዘሎ ክህስሶ ኣይኽእልን ይብል ኣብ ዋሽንግተን ዝመደብሩ ብሩኪንግስ ኢንስቲትዩት ኣብ ዝተባሃለ ትካል ክኢላ ጆሴፍ ኬን እቲ ሕጊ ኣብዚ ሕዚ እዋን ኣብ ዕረፍቲ ዝርከብ ኮንግረስ ምስ ተመለሰ ኣብ ዝካየድ ፕሬዚዳንታዊ ናይ ምፍራም ስነ ስርዓት ክፍጸም ትጽቢት ይግበር ውጽኢቱ ብዝግባእ ንምርዳእ እንተወሓደ 10 ዓመት ከድሊ እዩ ይብል ካሊእ ላዕለዋይ ክኢላ ፖሊሲ ማይክል ሄንድሪክስ እቲ ናይ መሰረተ ልምዓት ወፃኢታት ሕጊ ክኸውን ክሳብ ዝፍረም ግን ባይደን ሎሚ እውን ብዛዕባ ትልሞም ወፍሪ ምክያዶም ክቕጽሉ እዮም ኣብ ሰሙን ካብቲ ሕጊ ተጠቀምቲ ኣብ ዝኾና ዝተፈላለያ ከተማታት እናዞሩ ወፍሪ ከካይዱ መደብ ሒዞም ኣለዉ ጽባሕ ረቡዕ ናብ ወደብ ባልቲሞር ክጓዓዙ እዮም ይቕደልና ገብረ نمسكن بترن زينا زي راديو دمس أمريكا يو نابتفلما يسابساب كنحلف لوغ حبرة أفريكا نقرن أفريكا تمال سوني نبايتو تصدتاك الزارب كاللو نقلو لاو سمين إثيوبيا بوليتيكا يفتح نممسا زلو مسكوت عدل يسأببالو إلمالو تمالي كاباديسا وكوينم نبايتو تصدتا مبرهي زهابو أباسانجو مس ببينو مرحتي ركب دحر مكيادوم እዩ ናዚ ዝገለጹ ማርጋሬት በሽር ዘዳለዎ ተጸብጻብ ተወልወለ ገብርኤል ካቅርቦ እዩ ነዚ ኣብቲ ሙሉእ ስትራቴጂካዊ ዞባ ቀርኒ ኣፍሪቃ ቀጥታዊ ጽልዋ ዘለዎ ግጭት ዝያዳ ንኸይንህር ፍታሕ ምድላይ ሓበራዊ ስጉምቲ ክውሰድ ዝግብኦ ሕጂ ኢሉ ኦሉሴጉን ኦባሳንጆ ፕሬዚደንት ናይጀርያ ነበር ትማሊ ካብ ኣዲስ ኣበባ ኮይኑ ንባይቶ ጸጥታ መብርሂ ዝሃበ ኦባሳንጆ ምስ ቀዳማይ ሚኒስትር ኢትዮጵያ አብይ ኣሕመድ ምስ መራሕቲ ህዝባዊ ወያነ ሓርነት ትግራይ ከምኡውን ምስ ገለ መሳርሕቶም ዝኾኑ ጉጅለታት ብንጽል ከም ዝተራኸበ ኣፍሊጡ ወጥሪ ንምህዳእን ዝርርብ ንምጅማርን ኣብ ኣዲስ ኣበባ ዘለዉ ኾነ ኣብ ሰሜን ዘለዉ መራሕቲ በብውልቆም ክዛረቡ ከለዉ ፍልልያቶም ፖለቲካዊ ፍታሕ ከም ዝደልዩን ብልዝብ ክፈትሕዎ ከም ዝደልዩን ይሰማምዑ ዝበለ ፍሉይ ልኡኽ ሕብረት ኣፍሪቃ እዚ ማለት ንህዝቢ ኢትዮጵያ ኣብ ምሕጋዝ ብሓባር ክንሰርሕ ዕድል ዝህብ እዩ ነቲ ዝቕጽል ዘሎ ግጭት ኣብ ምዕራፍን ነባሪ ፍታሕ ኣብ ምድላይን ኢሉ ኦባሳንጆ ኣተሓሒዙ ሎሚ ሰሉስ ድማ ናብ ሕወሓት መጥቃዕቱ ዘስፋሓሉን ኣሽሓት ዘፈናቐለሉን ክልላት ኣምሓራን ዓፋርን ከም ዝበጽሕ ኣፍሊጡሎም ሓይልታት ትግራይ ዝሓለፈ ሰሙን ናብ ኣዲስ ኣበባ ንምርሻ ኣለና እታ ከተማ ድማ ኣብ ኣዋርሕ ወይ እውን ሰሙናት ኣብ ትሕተና ክትወድቕ ትኽእል እያ ኢሎም ነይሮም
መንግስቲ ኢትዮጵያ ን6 ኣዋርሕ ዝጸንሕ ህጹጽ ኣዋጅ እዋን ሓደጋ ብምእዋጅ ነበርቲ ሰፈሮም ክሕልው ጸዊዖም። ጃልማሮ ኣዛዚ ሰራዊት ሓርነት ኦሮሞን መሻርክቲ ሕወሓትን ንኣጃንስ ፍራንስ ፕረስ ክዛረብ ከሎ ሰራዊት ሓርነት ኦሮሞ ንሰላማውያን ሰባት ስግኣት ኣይኮነን፣ ግን ኣብይን ብልጽግና ፓርቱን ሙሉእ ንምሉእ ከልግሱ ኣለዎም ዕርቂ ክጅምር ኢሉ ንኢትዮጵያ ጥራይ ዘይኮነ ንቀርኒ ኣፍሪቃ ሰላምን ርጉእን ክንገብሮ ኢና ድሕሪ ስርዓት ኣብይ ግጭት ከም ዘይህሉ እተኣማንን ኢሉ ኣብ ሕብረት ሃገራት ኣምባሳደር ኢትዮጵያ ንምዕረባዊ ሚድያታትን ገለ ሃገራትን ንሕወሓት ብምትብባዕ ከሲሱሎም ክሳብ ንሓደ ብህዝቢ ዝተመርጸ መንግስቲ ንምእላይን 112 ሚልዮን ህዝብን ዘለዎ ሃገር ንምርባሽን እዮም ኣጀኹም ዝበሃሉ ዘለዉ ዝበለ ኣምባሳደር ታየ ህዝቂ ስላሴ ንጉጅለ ሕወሓት ናይ ኮሚኒኬሽን ኣቑሑት ናይ ሳተላይት ሓበሬታ ኣጽዋራት ወላውን ናይ ተዋጋእቲ ሓገዝ ዝገብርሉ ዘለዉ ወገናት ካብ ተግባራቶም ክቁጠቡ ነተሓሳስብ ኢሉሎም። ሓላፊት ፖለቲካዊ ውድብ ሕብረት ሃገራት ሮዝማሪ ዲካርሎ ብወገና እቲ ግጭት ኣብ ኣዕናዊ ደረጃ በፂሑ ከም ዘሎ ድሕሪ ምጥንቃዕ ቀልጢፍ ውደው እንተዘይሉ እታ ካብ ኣፍሪቃ ብብዝሒ ህዝቢ ካልእቲ ዝኾነት ኣገዳሲት ሃገር ናብ መምለሲ ዘይብሉ ኩናት ሕድሕድ ክሽመም ትኽእል ኢላ እቲ ኩናት ንዞባዊ ርግኣት ቀርኒ ኣፍሪቃ የስግእ ከም ዘለውን ሚስስ ዲካርሎ ሓቢራ። ኣብ ሕብረት ሃገራት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ብወገና እቲ ኩናት እናተናውሐ እንተኸይዱ መንገዲ ሰላም እውን እናተረረ ክኸይድ እዩ። ከምቲ ወኪል ሕብረት ኣፍሪቃ ኣባሳንጆ ዝበሎ መስኮት ዕድል ውሱን እዩ፣ ግዜ ከዓ ይጽንቀቕ ኣሎ። ስለዚ ኩሎም ወገናት ካብ ጸድፊ ተመሊሶም ንህዝቦም ናብ ሰላም ክመርሕዎ ብትሪ ከተሓሳስብ ደሊ ኢላ። ኣተሓሒዛ ኣሜሪካ ናብ ሓደ ወገን ዝቐነነት እያ ንዝብል ክስታት ሓሶት ኢላቶም ብንጹር ክዛረበኩም ብኩሎም ወገናት ዝግበር ጎንፂ ንኾንነ ኢና፣ ብኩሎም ዝፍጸም ዝኾነ ጥሕሰት ሰብኣዊ መሰላት ድማ ንኾንነ ኢና ኢላ ኣምባሳደር ኣሜሪካ። ኣብ ሕብረት ሃገራት ፍልይቲ ኣማኻሪት ኣብ ምክልኻል ምጥፋእ ዘርኢ ኣሊስ ደሪቱ ብወገና ዓልየትን ሃይማኖትን መሰረት ዝገበረ ናይ ጽልኢ ዘረባን ምልዕዓል ጎንፅን ከም ዘሻቐላ ድሕሪ ምግላጽ እዚኦም ኩሎም ንገበናት ግፍዒ ረቋሒታት ክኾኑ ይኽእሉ እዮም ኢላ። ካብ ኣባሳንጆ ብተወሳኺ ሓላፊ ሰብኣዊ ረድኤት ሕብረት ሃገራት ማርቲን ግሪፍት እውን ኣብ ኢትዮጵያ ዝገበሮ ናይ 4 መዓልታት ዑደት ትማሊሶን ይዛዚሙሎም። ኣብ እዋን ዑደቱ ናብ መቐለ ርእሰ ከተማ ትግራይ ተጓዒዙ ነይሩ። ናብቲ ብሰንኪ ኣብቲ ባይታ ዘሎ ኩነታት ሰብኣዊ ረድኤት ተዓጺዎ ዘሎ ክልል ካብ ጥቅምቲ 18 ንድሓር ረድኤት ኣይኣተወን ልዕሊ 5 ሚልዮን ህዝቢ ኣብ ሕማቕ ኩነታት ኣሎ ይብል ንሱ። ግሪፍስ ዝሓለፈ ዓርቢ ምስ ኣብይን ምስ ላዕለዎት ሰበስልጣን ፌደራል መንግስትን ተራኺቡ ነይሩ። ናይ ኣሜሪካ ፍሉይ ልኡኽ ንቀርኒ ኣፍሪቃ ጀፍሪ ፊልትማን እውን ካብ ዝሓለፈ ሓሙስ ጀሚሩ ኣብቲ ዞባ ቀኒ የሎም። ብመሰረት ሓበሬታ ወሃቢ ቃል ሚኒስትሪ ወፃኢ ኣሜሪካ ኔድ ፕራይስ ጀፍሪ ፊልትማን ኣብዚ ሰዓት እዚ ኣብ ኣዲስ ኣበባ እዩ ዘሎ። ናብቲ ካልኣይ ጸብጻብ ክንሓልፍ ገዛኢ ፓርቲ ደቡብ ኣፍሪካ ሃገራዊ ኮንግረስ ኣፍሪካ ማለት እውን ANC ኣብ ዝሓለፈ ሰሙን ኣብ ዝተኻየደ መረፃ ከተማዊ መምሕዳር ታሪኻዊ ዝተብሃለ ኪሳራ ገጢምዎ ኣሎ። ሊንዳ ጊብስታሽ ካብ ጆሃንስበርግ ዝለኣኸቶ ጸብጻብ ሰራፍሳ የክታርቦያ። ዮሃንስ ተርነር ካብ መንግስቲ ደቡብ ኣፍሪካ ሓዱሽ ገዛ ክወሃቡ 25 ዓመት ተጸቢዩ። ኣብዞም ዓመታት በብእዋኑ ሰበይቱን ደቅን ናብ ዝሐሸ ቦታ ክዛውሮም ከም ዝኾነ ዝሕብሩ ብዙሓት መጽዋዕታት ተኣትዮምሉ እኳ እንተነበሩ ንሓዲኦም እውን ኣይተፈጸሙን ይብል። ኣብ ክንድኡ እቲ ስልጣን ሒዙ ዝርከብ ANC ሓበራዊ መንበር ኣባይቲ ምስ ካልኦት ኣገልግሎታት ክፈርሱ ገይሩ። ነዚ ድማ እዩ ተርነር ነቲ ካብ ግዝኣት ኣፓርታይድ ነጻነቱ ክረክብ ዘኽኣሎ ፓርቲ ኣብ ዝሓለፈ ሰሙን ንዘካየዶ መረፃ ከተማ ምሕዳር ድምፁ ዝኸልኦ። That's how we live here in this place in Cape Town. No, we suffer through the empty promises. ከምዚ ኢልና ኢና ኣብዚ ክሊፕ ታውን ዝተባሃለ ቦታ ንነብር። በቶም ንሳቶም ዝህቡና ባዶ ተስፋታት ተሳቂና ብዙሓት ጸገማት ከነልዕል ንኽእል ኢና ከም ግዕዚና ዝበሉ ነገራት ንግዕዚ ፓርቲ ድማ ድምፂ ካይትህቦን እዩ ዝበለ። ከምዚኦም ዝበሉ ዘገርሙ መልእኽትታት እዮም ደቡብ ኣፍሪካውያን ኣብ ዝሓለፈ ሰሙን ንፓርቲ ANC ብድምፆም ዘካሃድሉ። ካብ 1994 ጀሚሩ እቲ ፓርቲ ናብ ስልጣን ካብ ዝመጽእ ትሕቲ ፍርቂ ድምፂ ክረክብ እዚ ንፈለማ እዋን እዩ።
እዚ ውጽኢት ክመጽእ ዝኸኣለ ስእነት ስራሕን ብሚልዮናት ዝቑጸሩ ዶላራት ካብ ካዝናታት መንግስቲ ምምዝባሮምን ዝሕብሩ መርመራታት ድሕሪ ምግውሖም እዩ። ፕሬዚዳንት ሲሪል ራማፎዛ ዋላ እኳ ግዕዚና ንምእላይ ቃል እንተኣተው መራሒ ኣክሽን ኤስኤስ ተባህለ ተቃዋሚ ፓርቲ ሄርማን ማሻባ ግን ዓበይቲ ለውጥታት ከም ዘድልዩ ይገልጽ። We've got to get rid of all ANC cadres in senior positions in government. Invite all South Africans, black and white. Let us put in ላዕለዋይ መንበር ስልጣን መንግስቲ ሒዞም ዝርከቡ ካድረታት ANC ብምልዓል ሞያዊ ዓቕሚ ብዘለዎም ሰባት ክትክኡ ንእንገብሮ ጻዕሪ ጸለምቲ ኾኑ ጻዓዱ ደቡብ አፍሪካውያን ክሕግዙና ንጽውዕ ነቶም ሃብቲ ህዝቢ ዝጓሕጉሑ ድማ ናብ ቤት ማእሰርቲ ክወርዱ ክንገብር ይግባእ እዩ ዝበለ። ኣክሽን ኤስኤ ንጆሃንስበርግ ሓዊሱ ኣብ ብርክት ዝበላ ከተማ ምምሕዳራት ቀሊል ዘይበሃል 17 ሚእታዊ መንበራት ዝረኸበ ሳልሳይ ዝዓበየ ፓርቲ ኮይኑ እዩ። ዝበለጸ ውዳበን ዓቕምን ዘለዎም ከመ ዴሞክራሲያዊ ሕብረትን ተቃለስቲ ናጽነት ኢኮኖሚን ዝበሃሉ ተቃወምቲ ፓርቲታት ኣብ መላእቲ ሃገር ወሳኽ ተቐባልነቶም ኣርዮም እዮም ዋላ እኳ ከምቲ ዝተጸበይዎ እንተዘይኮነ። እቲ ፖለቲካዊ መመዘኒ ናብ ዝኾነ ኣንፈታ የዘንበለን ንጆሃንስበርግ ሓዊሱ ካብ ውሽጢ እተን 66 ምምሕዳር ከተማታት ዓብላላይ ድምፂ ዝረኸበ ፓርቲ የለን ልፍንታዊ መንግስቲ ንኽጣየሽ ዘገድድ እዩ። እቲ ዘሕዝን ስጋብ ሕዚ ኣብ ደቡብ አፍሪካ ዝረኣዩ ዓይነታት ልፍንታዊ ምምሕዳር ኣብ መራሕቲ ፖለቲካ ውልቀ ሰባት ወይ እውን ድሌታት ኤሊት ዘተኮር እዮም። እሴታት ፖሊሲታትን ሒዙ ንህዝቢ ዘገልግል ሓበራዊ ጥሙር መንግስቲ ስጋብ ሕዚ ኣይተረኣየን ይብል ኣብ ዩኒቨርሲቲ ፕሪቶሪያ ሳይንቲስት ፖለቲካ ዝኾነ ሮናልድ ሄንውድ። ልፍንታዊ መንግስቲ ምምስራቱ ጥራሕ ኣይኮነን እቲ ፈታናይ ጉዳይ ናብ ከባቢያዊ ምምሕዳራት ሓንሳብ ምስኣተው ኣብ ፖለቲካ ደጊሞም ህዝባዊ እምነት ክረኽብሉ ዝግባእ መገዲ ክመሃሩ ይግባእ። ኣብቲ ኣብ ቀረባ ዝተኻየደ መረፃ 60 ሚእታዊ ዝኾኑ ሕጋውያን መረፅቲ ተመዝጊቦም እዮም። ካብዚኦም ድማ 45 ሚእታዊ ዝኾኑ ጥራሕ እዮም ዘድምፁ። ከመገላልፃ ሄንውድ እቲ ትሑት ተሳትፎ መረፅቲ መርኣያ ውፅኢት ተስፋ ምቑራፅ እዩ ይብል። It is probably time that in South Africa the basic questions are again asked and addressed, and those are ምናልባት ኣብ ደቡብ አፍሪካ ሕዚ መሰረታዊ ሕቶታት ዝለዓልሉ ወይ እውን ዝሕተትሉ እዋን ክኸውን ይኽእል እዩ። ኣብ ከመይ ዝበለ ማሕበረሰብ ውሽጢ ምንባር ትደልዩ? ኣብ ፖለቲካዊ ምንቅስቃስ ትርከብ እንተኾንካ እንታይ ዓይነት መንግስቲ ኢኻ ክትከውን ትደሊ? እዚ ንምዕዋትከ ውሳነ ድሌትን መስዋዕትነትን ንምኽፋል ድልው ዲኻ እዩ ዝበለ። ANC ህዝቢ ኣብ ፓርቲኡ ዘለዎ ተቃውሞ ብግልፂ ድምፁ ዓወቢሉ ገሊጹ እዩ። ንሱ እውን ምስምዑን ንኸመሓይሽ ድልው ምዃኑን ክገልጽ ከሎ ብኣንጻሩ ድማ ተቃወምቲ ፓርቲታት ዝበለጸ ድምፂ ክረኽቡ ከም ዝኽእሉ ተስፋ ይገብሩ። ነቲ ዝመጽእ ሃገራዊ መረፃ ንምድላውን ብቕዓቶም ንምርግጋጽን እውን 3 ዓመት ኣለዎም። እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ሕዚ ድማ ናብ መደብ ኤርትራውያን ኣብ ኣሜሪካ ናይ ሎሚ መደብ ኤርትራውያን ኣብ ኣሜሪካ ናብ ዳላስ ቴክሳስ እዩ ዝወስደና። ኣባል ባይቶ ወከልቲ ህዝቢ ኣሜሪካ ማለት ኮንግረስማን ንምዃን ወፍሪ ምረፁን ጀሚሩ ዘሎ 32 ዓመት ዝዕድሚኡ መንእሰይ ኣበል ሙሉጌታ እዩ። ጋሻ መደብ ኤርትራውያን ኣብ ኣሜሪካ ምኒ ኣፈወርቅያ ዘራሪባቶ ናባካ ሕስክረኩም። ብጣዕሚ የመስግነካ ኣቤል ሙሉጌታ ካብ ዳላስ። መጀመሪያ ቁርብ ድሕረ ባይታኻ ግለጸልና ኣቤል። ይቀኒለይ ኣነ ኣቤል ሙሉጌታ የሽመይ ኣቦይ ሙሉጌታ ገብረ ሚካኤል ኣደይ ዘውዲ ወልዳያ ኣብ ዳላስ ተወሊደ ኣቦይ ኣደይ ካብ ኤርትራዮም መፅኦም ኣብ ኣስመራዮም ወሊዶም ኣብ ኣስመራዮም ኣብዮም ድሓር ኣብ 81 ናብ ኣሜሪካ ኣብ ዳላስ መፅኦም ኣብ ዳላስና ወሊድና ተኣቢና with the immigrants at Dallas school ودي high school the University of Texas at Austin Texas ودي bachelor's of arts in government دريو at Dallas Melissa law school كده SMU بحال Southern Methodist University Law School at Dallas درت 3 عامات at law school ودي شعون state of Texas منقصي ناي Texas state سرح مثلا شوعات عامت my policy حقيقة صحف مرة شوعات عامت أبو سرح مرة
حجي عبدالاس أبال كونغرس ويك أبال بايتو وكلت حزب أمريكان ومخان تودادر على خان هو politic حجي أتيلكون United States Congress ندالاس represent جبرهم Washington DC campaign جميرنا لنا في election March 1st جين بالسبب زارب لنا بسلكي كينا زاربهم سمعهم اللقود ندالاس يخا وكيلكا أبال بايتو United States ويك كونغرسمان مخان تودادر لك حقي هو جي ناتي ديمقراطيو دهار March 1st general election يبحال شعور تي ديمقراط حاليفو تي ريبابليكان بناتهم وغن حاليفهم مودعتا نوفمبر 2022 شعور ياتي مودعتا مديشتا منيو سئر نا كونغرس كيد ስለዚህ ሕጂ መጀመሪያ ኣብ መንጎ ዲሞክራት ኣብ መንጎኹም ምጽራይ ክግበር እዩ ስለዚ ሕጂ ተወዳደር አንጻር ካልእ ዲሞክራት ኢኻ ዳሕራይ እንተ ተዓዊትካ ድማ ኣብ ሕዳር ዝመጽእ ዘሎ 2022 ምስ ሪፓብሊካን ወይ አንጻር ሪፓብሊካን ክትወዳደር ኢኻ ማለት እዩ ስለዚ ሕጂ ትገብሮ ዘለኻ ናይ ምረጹኒ ወፍሪ ምስ ካልእ ዲሞክራት ተወዳዲርካ ንኽትስዕር እዩ ሓቀይ هو صبغت كي اتفيخي هو معايا لك ስለዚህ አቤል መንእሰይኻ 32 ዓመት ዕድሜኻ هو ናብዚ ፖለቲካ ንኽትኣቱ ወይ ከዓ ንኽትወዳደር እንታይ እዩ ደፋፊእካ هو بوزح حساب انت يقولو قلعها سمنتا حجي غير لها قرب جزية سلاح maybe نكالة maybe ناي school board maybe ناي نشتي كبابي city council سلمنتاي نا كونغرس كده لقاي هاتوني هو جن من قصي ناخذ سبي ناي عبيتي ناي من سعيد ناخذ سبي حجي عملتي سلاسان كلتايو جن شو عملت يسريها فوطوي من قصي كنا يسرح نسبح قصفتويا كمو جاي لا أكوينه حجي كنا كونغرس campaign قبل صبغ مي إنات كم كيركا نخالو أتزحجز كيم الكامبين كمي كم زخيد تموكرو زخالو أقعد عمتات نيرودو. University 2007 Obama and the president's calling Kate Nehru شو University of Texas of Austin كمان عشت شو منت عمتي University بجمعة عمتي حجزوا نرنتي campaign ناي أوباما شو يجمعنا ناي campaign ريو كله سرعين ناي state of Texas أنا رأين تي state representative بحال بوتا my campaign نجار نقوم حجزهم نرى over the years. لازم تمكرر لني وابني أوباما هو دادر كلنا president النتافي وفري حق زنيرة أبني سناترات دم أبني تكساس دم حق زلزي تمكرر لني كي خاف لندلها. لك طبعا أوه. لازم حجي كم يمثل نايس سبعة أكوابلا. يا ممكن نالله حجينا جميرنا كنت سوون كونوا and experience علني وصريح له خشوعات عمد حجي حدش عنكم كنا نسبت كل يوم عبدالاس سرحيري أمولو حجي حجزنا يوم نتي campaign volunteer ديو بسلبي علو نتي campaign حجزنا سموكي علو حجي أب كبابيهم أب كبابي دالاس نسب زتحساسبو نسخة بحر دعته مريض كفتحوا تبلم تأجمات وي نايسبات الدليتات انتهي مسلو. حجي تي issues تي حساسبو ناي دالاس حزبي لكن تمثيلها كل شيء حزبي healthcare ناي immigration الله تي ناي refugee asylum cases because of Texas وزحسب علونا كان عندي مسكم immigration the all important you أنا ود immigrants هجي فلت ناتهم issues and the economy زي تي حسابهم زت حساسه قداي نايتعنا إن immigration قداي كمون مع الدسرح مفتار يخاطب لنا ذلها زي برقص كم زبالكايو دالاس راح يكون ناي مولو أمريكا زت حساسهم قداي هو لك يا عم بساخي لك كلايا هو أتصبغ حجي أب كبابيهم خمس زبالكايو تكساس بزحات إميغرانتس على ولا بمكسيكو زمزو كاب أفريقيا زمزون نزيهم نمبصح انتهي وطين كالغاو بقولوا إنترنت ديو دهار 4 سنوات لنا في مريشا دوري بحال ما أتصنع ما أتصنع هنا زاروا أبجزهم سرجانا ركبهم كل قطعنا ركبهم
ኣባል ኮንግረስ ምዃን ዝወዳደሩ ካብ ዲሞክራት ሓደ ጥራሕ ድዩ ዘሎ ኣንጻር ከዝወዳደር ወይስ ክንደይ ኢኹም ዘለኹም? ሰለስተ ኣለው ግን ውስኽ እዮም ቁርብ ሰሙን 15 ዲሞክራት እዮም። ስለዚ ቀሊል ኣይኮነን ማለት ምስ 15 ድሕር ትፅበ ሃሊኻ ብዙ ብርቱዕ እዩ። ኣቤል መንእሰይ ኢኻ ስለዚ ብፍላይ መንእሰያት ንኽትረኽቦም እንታይ ትገብር ኣለኻ? ሶም በኢንስታግራም በትዊተር በፌስቡክ በኢንተርኔት ናብ ብዙሕ ዝዛረቦም ንኦም ድሓር ኢን ኣብቲ ወፂና ናብ ኣፓርትመንት ገዝኦም ኣብ ስርሖም ኣብ ቀራም ሰንበት ወፂኦም ኣለው ኣብ ፓርክ ኣብኡ ገርና እናከይድና ዛረቦም ንኦም ፅቡቅ ቅርብና ቤተሰብካ ክመለስ ናብ ስድራኻ ማለት እዩ። ኣነ ሳልሳይ ክልተ ዓብይ ሓውለኒ ንእሽተይ ሓፍተላ ሓደ ዓብይ ሓፍተለኒ ሳልሳይ ወዲየ ሓሙሽተ ቆልዑትና። ስለዚ ወለድኻ ናብዚ ንኽትኣቱ ዝገብሩልካ ምትብባዕ ኣሎ ዶ? ከመይ ይርእይዎ? ንኣይ እንዳይ ሓጉስኒ ንኦም ሓጉሶም። ሕጂ ኣነ ካብ ቀደመየ ጠበቃ ክኸውን ደልየ ኣብ ናይ መንግስቲ ስራሕ ደልየ ሓፍተይ ንከከባያ ንያት ሙሉጌታ ሃርቨርድ ወዲኣ ቅድም ንሶማማ ስርሐራ ሕጂ ምስ ባይደን ስራሕ ኣላ ኣብ ዋይት ሃውስ። ፅቡቅ ምናልባት ከተሕልፎ ትደሊ መልእኽቲ እንተሃልዩ ብኡ ክንውድእ ይቀኒለይ ከይትዕግዙለይ ትግርኛይ ሱሪ አንኮነን ግን ትዕግዙና ደልዩ ኣብ ዌብሳይትና www.abel4texas.com ኣብ ፌስቡክ Abel for Texas or Abel for Congress and Instagram Abel for Texas. Abel أنا خا أفرح خلو عوض من نيلك يغني اللي ጽቡቕ ዕድል ኣቤል ሙሉጌታ እዚ ሬድዮ ድምፂ ኣሜሪካ እዩ። ቁርብ ጊዜ ለና ሙዚቃ ክእንግደኩም ዮናስ ኢብራሂም ተማኒና ዲና ፍቕረይ انت خوينو فقرنا لحد السوق كم في قدم زنبري حابرنا نبسلام نملسوق فيه وتنكلونا نمسكن يونس إبراهيم يونس إلام ببيوي قريتا مبارك خبركم سمعتنا لهم معنت زدالونا يوم مدبات زيوم يمنيرم صباح ربع ساب نراخب تحن حضر زبلكم بس كلهم مسارحتي بمخان قبر مدهنية سلام ليتي